ሰላም ናሁሉ በስምትሙን ወግባራት ናሆነ ከንፍቃዱ ይሁን ስናይን ጥዑምን ይሆነና ሐጎስ ብመንገዱን ንር ሓሳብና ንሕድስ ኣዋት ብሓደ ሓቢሮ ብርሃነ ብሎ ወርቃዊ ግዜና ካብቲ ከቢድቃስ ተንስ ኩልና ሓቢርና ክነብር ኣምላኽ ዳመስገና ኣይርከብን እዩ ምስተፈላለና ዘመልአ ወይታውን ዝፈትዋ ዓበይ ምሽነእሽቶ ኩሉ ይህልዋ ህብረት ያኣደ ንሳነ ዘለዋ ንጎ ኾነ ምሽተ እንግል ያረህዋ ካብዙሕ እዩ ኣደራ ንሰብል ብጓይላ ብባሲ ብዘተ ይርሕላል ዳሕራዩ ዝኽፍ ሰላምካ ዘርሕ ስለዚ ንፍለጦ ኣኼባ ዘጽድቕ እግዚአብሔር ናይ ድኻታት ተስፋ ናይ ስዱዳት ጸግዒ ናይ ዘግታማት ኣቦ እዩ። ነቶም ብጽድቂ ዝጽውዕዎ ሰማይ ብልቢ ንዝንስሑ ብሓጎስ ዝቕበል ምሕረተኛ ኣቦ እዩ። ንኡ ክብርን ምስጋናን ኣምልኮን ውዳሴን ሎምን ኩል ሰዓን ንዘለዓለም ዓለም ኣሜን።